ሓደ ብርትዓዊ ዋጋ ባሉን እንዳሸጠ ህይወቱ ዝመርሕ ሰብኣይ ነበረ። ንዕኡ ዝተፈላለዩ ዝሕብሮም ባሉናት ነበርዎ። ሰማያዊ፣ ቀይሕ፣ ቀጠልያ፣ ብጫ ከምኡውን ጻዕዳ። ዕዳጋ ኣብዚ ዝሕለሉ እዋን ነቶም ዝተፈላለዩ ዝሕብሮም ባሉናት ሄሊዩም ዝበሃል ጋዝ ብምምላእ ናብ ኣየር ይፍንዎም ነበረ። እቶም ባሉናት ቀስ እንዳበሉ ንሰማይ ይዓርጉ እሞ እቶም ሕፃናት ነቶም ንሰማይ ዝዓርጉ ባሉናት ምስ ረኣዩ ናብቲ ሰብኣይ ብምምጻእ ባሉናት ይዕድግሉ ነበሩ። እቲ ሰብኣይ ከምዚ እንዳገበረ ኣታዊታቱ ይዕቢ ነበረ። ሓደ መዓልትዩ ዕዳጋ ዝሒልዎ ከም ልማዱ ባሉናት ንላዕሊ ይፍኑ ኣብ ዝነበረሉ እዋን ሓደ ምጩው ቆልዓ ብድሕሪቱ ብምምጻእ ነቲ ሰብኣይ ብጃኬቱ ተንከዮ። ብድሕሪ እዚ እቲ ሰብኣይ ንድሕሪት ግልጽ ብምባል ነቲ ቆልዓ እንታይ ከም ዝደለየ ክሰምዖ ድንን በለ። እቲ ቆልዓ ነቲ ሰብኣይ ከምዚ ብምባል ሓተቶ፣ ጸላም ባሉን እንተገዚኤ ከምተን ካልኦት ዝሕብረን ባሉናት ንላዕሊ ክትከይድ ትኽእል ዶ? እቲ ሰብኣይ ትቕብል ኣቢሉ ናብ እዝኒ እቲ ቆልዓ ብምጽጋዕ ብትሑት ድምፂ ከም ዝበሎ፣ ዝወደይ ነዘን ባሉናት ንላዕሊ ከዕርገን ዝኽኣለ እቲ ሕብረን ዘይኮነስ እቲ ኣብ ውሽጠን ዘሎ ጋዝ እዩ ኢሉ ነቲ ቆልዓ ብዝርድኦ ቋንቋ መለሰሉ። ናይ ኣእሙሮናን ኣተሓሳስባናን መስርሕ ብተመሳሳሊ ከምዚ ኣብ ላዕሊ ዝረኣናዮ ዛንታ እዩ። መልክዕና፣ ሕብርና፣ ቁመትና፣ ዓሌትና ዘይኮነስ ኣብ ውሽጥና እንታይ ዓይነት ትሕዝቶ ኣለና እዩ እቲ ኣገዳሲ። እቲ ኣብ ውሽጥና ዘሎ ኣተሓሳስባ እዩ ከምታ ባሉን ንላዕሊ ክወስደና ዝኽእል። ኣብ ውሽጥና ዘሎ ኣረኣእያ እዩ ህይወትና ከመቅሮ፣ ከዕርዕሮ፣ ከጸብቆ ዝኽእል። ደጋዊ ትርኢትና ንዋታዊ ሃብትና ኣይኮነን። ኣብ ህይወትና ብዙሓት ውልቀ ሰባት፣ ማሕበራት፣ ትካላት፣ ሃገራት ርኢና ኢና። ስለምንታይ እየን ሕልፊ ካልኦት ብዙሕ ዓወት ዘመዝግባ? ምስጢር ኣይኮነን። ኣብ ብቕዓት ዜጋታትን ሰራሕተኛታትን ዓብ ወፍሪ ስለ ዝገብራ እዩ። ዓወት ናይ ሓንቲ ስድራ ቤት፣ ትካል፣ ማሕበርቲ ይኹን ሃገር መሰረቱ ኣብ ብቕዓት ዜጋታታ እዩ። ዊልያም ጄምስ እንታይ ይብል? እቲ ዝበለጸ ዳህሳስ ናይዚ ዘለኽዎ ወለዶ ደቂ ሰባት ኣተሓሳስብኦም ብምቕያር ህይወቶም ክቐይሩ ምኽኣል እዩ ይብል። ፈቲና ጸሊእና ንሕና እቲ ንሓስቦ ኢና። እንታይ ትሓስብ ንዓኻ እዩ ዝምልከት። ንስኻ ግን ውጽኢት እቲ ዕለታዊ እትሓስቦ ኢኻ። መን ባህሊኣ ዘይዝክራ ሓንቲ ጥቕስላ ንሕና እቲ ንሓስቦ ኢና ንነብሮ እትብል እያ። እንታይ ንሓስብ ናትና ምርጫ እዩ። ዓሉታዊ ድዩ ኣወንታዊ? ገለ ሰባት ኣለዉ ንኹሉ ነገር ብሕማቕ ዝርድእዎ። ንኣብነት ንሓደ ሰብ ትፈልጦ ኣብ መንገዲ ረጊጽካ ምስ ዝሓልፍ እንታይ መሓሰብካ? እቲ ምርጫ ናትካ እዩ። ኣይ ኣስጊሉ እዩ፣ ኣብ ገለ ሓሰብ ኣትዩ ዝኸውን እምበር ሰላም ምበለኒ ዶ ምበልካ? ወላስ ብኣሉታዊ ዓይኒ ጠሚትካ ጸሊኡኒ፣ ተቐይምለይ፣ ኣይተገደሰለይን ብምባል ንሓንጎልካ ብሕማቕ ነገር መሊእካ ክትብፅብፆ? እንድሕር ነዚ ነገር እዚ ብኣሉታዊ ዓይኒ ጠሚትካዮ ገዛኻ ምስ ከድካ እውን እቲ ሕማቕ ኣተሓሳስባ ኣይገድፈካን እዩ። ብጽልቕ ክትሓምም ኢኻ። ኣብ ዝረኸብካሉ እዋን እውን ብጽቡቕ ዓይኒ ኣይክጥምቶን ኢኻ። ምኽንያቱ ኣብ ዝሓለፈ እዋን ሰላም ስለ ዘይበለካ። ብኣወንታዊ ጽቡቕ ዓይኒ እንተ ደኣ ርኢኻዮ ግን እቲ ዘጋጠመ ፍጻሜ ንእለቱ ክትርስዖ ኢኻ። ንሓንጎልካ ዝርብሽ ሕማቕ ሓሳባት እውን ኣብ ርእስኻ ኣየእተኻን። ስለዚ እንታይ ንሓስብ ምርጫ እዩ። ንሕና ድማ ውጽኢት ኣተሓሳስባና ስለ ዝኾንና ነቲ ንሓስቦ ነገር ክንገብሮ ባህርያዊ እዩ።
ስለዚህ ኣተሓሳስባና ብምቕያር ህይወትና ናብራና ኣካይዳና ክንቀይር ናትና ምርጫ እዩ ኣእምሮና ልክዕ ከም ጀርዲን እዩ ሓደ ጀርዲን ጽቡቕ ኣታኽልቲ እንተደኣ ዘሪእካሉ ሓደ ኣዝዩ ደስ ዘብል በባ ዓይነቱ ፍርያት ዝህብ ጀርዲን ወኒንካ ኣለኻ ማለት እዩ በብዕለቱ ትኹስኩሶ ትከናኸኖ ጀርዲን ኣብ መወዳእታ ኣዝዩ ዘዕግብ ትሕዝቶ ክህበካ ባህርያዊ እዩ እንተ ደኣ እቲ ጀርዲንካ ብዘይተገዳስነት ሓዲግካዮ ግን ንዓመታ ከምቲ ዝሓደግካዮ ኣይጸንሐካን እዩ እንታይ ደኣ እልፊ ጻህያይን እሾኹን መሊኡ ንምርኣዩ ደስ ዘየብል ጀርዲን ኮይኑ ይጸንሐካ ተፈጥሮ ንዝኾነ ባዶ ቦታ ኮይኑ ክነብር ኣይፍቅደሉን እዩ ንዕኡ ብዝጥዕሞ መሰረት ነቲ ባዶ ቦታ ከይመልኦ ኣይተርፍን እዩ ልክዕ ነዚ ጀርዲን ርኢና ንኣእምሮና ንርአ ካብቲ ጀርዲን ዝፈልዮ ወልሓንቲ ነገር የለን ንኣእምሮና ብብሉፃት መጽሕፍቲ ብሉፃት መሓዙት ብሉፅ ናይ ዩቲዩብ ይኹን ናይ ቴሌቪዥን መደባት ናይ ዓበይትን ኣብ ህይወት ብዙሕ ተሞክሮ ዘሕለፉ መምህራን ህይወት ዝኾኑ ሰባት መደረኦምን ትምህርቶምን ብምክትታል ኮታስ ብዝተፈላለየ ኣገባባት ንኣእምሮና ክንሃንፀሉ እንኽእል ንጥፈታት ንኣተሓሳስባና ብምስዋድ ኣረኣእያና ብምህብታም እቲ ጀርዲን ዝኾነ ኣእምሮና ጽቡቕ ምህርቲ ከም ዝሕፈሶ ክንገብር ንኽእል ንሕና ውፅኢት ኣተሓሳስባና ካብ ኮና መታን ናብራና ህይወትና ኣካይዳና ክጥዕሞ እንታይ ሓሳባት ንመርጽ ናትና ምርጫን ድልየትን እዩ ከይመረጽና ስቕ እንተደኣ ኢልና ተፈጥሮ ናቲ ሕጊ ስለ ዘለዎ ነቲ ቦዲ ዝኾነ ኣእምሮና ካብ ከባቢና ገፊጡ ገፋፊጡ ጻህያይን እሾኹን ከም ዘብቁል ይገብሮ ኣእምሮና ሓበሬታ ዝእክበሉ ናቱ መንገድታት ኣለዎ ንሳቶም ከዓ ብምርኣይ ብምስማዕ ብምድህሳስ ብምሽታትን ብምስትምቓርን እዮም ኣእምሮና ነዞም ብሓሙሽተ ህዋሳትና ዝተኣከቡ ሓበሬታታት ምስ ተመክርኡ ኣወሃሂዱ ኣጉዲሉ ደሚሩ መቒሉ ኣርቢሑ እቲ መልሲ ቁኑዕ ይኹን ጌጋ ንሱ መልሲ ዝበሎ የዳልወልና ስለዚ ኣተሓሳስባና ክንቀይር እንተደሊና ልክዕ ከምታ ባሉን ሄልዩም ዝተባህለ ጋዝ ምስ ተመልአት ንላዕሊ ዝኸደት ንሕና ከዓ ብመንገዲ እንሰምዖን እንሪኦን እንድህስሶን ንሽትቶን ነስተማቕሮን ጌርና ናብ ኣእምሮና እንመልኦ ጽቡቕ ሓበሬታ ከምታ ባሉን ንላዕሊ ክወስደና ይኽእል ብኣንጻሩ ካብ ዘለናዮ ከይተንቀሳቐስና ተዓዚምና ሱቕ ኢልና ከም ንነብር እውን ክገብር ይኽእል ስለዚ ናብ ውሽጥና እንታይ ንእቱ ብምምራጽ ኣተሓሳስባና ብምቕያር ህይወትና ንቐይር